ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዕለታዊ ዜና። ዶብ ኢትዮጵያን ሱዳንን ንንግዲ ከም ዝተኸፍተ ካብ ዞባ ብሉ ናይል ዝተመሓላለፈ ዜና ኣመልኪቱ። ሬድዮ ዳባንጋ ብወገና ኣብ ዘመሓላለፈቶ ዜና፣ ሰለስተ ነቑጣታት ዶብ ክልቲኤን ሃገራት ብዓርቢ 16 ጥቅምቲ ብዝተኸፍተሉ፣ ሰበ ስልጣን ሱዳንን ኢትዮጵያን ተረኺቦም ከም ዝነበሩ ኣፍሊጣ። ዳግማይ ምኽፋት እዚ ሰለስተ ነቑጣታት ዶብ ከም ሽኮር፣ ዘይቲ፣ ቡንን ካልእ ሃለኽቲ ነገራትን ኣብ ዝግበር ንግዳዊ ልውውጥ ኣብ ህዝቢ ክልቲኤን ሃገራት ዓቢ ጽልዋ ከም ዝህልዎ ኣብቲ ኣጋጣሚ ተገሊጹ። 2.5 ሚእታዊት ካብ ሓፈሻዊ ሰደድ ሱዳን በዚ መስመራት እዚ ናብ ኢትዮጵያ ዝውሕዝ ምዃኑ እዩ ዝንገር። ብመሰረት እቲ ዝወጸ ሓበሬታ፣ ኣብዘን ዶባት ዝግበር ንግዳዊ ምልውዋጥ ካብ ቀረጽ ናጻ እኳ እንተኾነ፣ ጸጥታን ውሕስነትን ንምኽባር ግና ከቢድ ሓለዋ ክግበረሉ እዩ። ዳይረክተር ሓለዋ ዶባት ሱዳን ኣቡል ጋስም ዓብደላ ኣብ ዝሃቦ መግለጺ፣ ምስ መሰጋገሪ መንግስቲ ብምትሕብባር ጉዳይ ዶብ ገዳርፍ ኣብ ዝሓጸረ እዋን መፍትሒ ክርከበሉን ክኽፈትን ምዃኑ ሓቢሩ። ከም ዝፍለጥ፣ ብመጋሃጫ ጥሪት ዝተላዕለ ኣብ መንጎ ዜጋታት ሱዳንን ኢትዮጵያን ተደጋጋሚ ግጭታት ተኻይዱ እዩ። ሕብረት ኣፍሪቃ ኣብታ ኣህጉር ተኸሲቱ ንዘሎ ቁጠባዊ ቅልውላው ንምርግጋእ ናይ 300 ሚልዮን ዶላር ክእክብ መደብ ከም ዘውጽአ ኣፍሊጡ። ኮቪድ-19 ብደረጃ ዓለም ኣብ ህይወት ሰብን መነባብሮን ኣኸቲልዎ ዘሎ ዕንወትን ምምዝባልን ኣብ ኣህጉር ኣፍሪቃ እውን ከቢድ ሳዕቤን ኣምጺኡ ስለ ዘሎ፣ ንቁጠባዊ ሕውየት ኣህጉር ዝውዕል ናይ 647 ሚልዮን ዶላር ፋይናንሳዊ ሓገዝ ከም ዘድሊ እዩ ዝግለጽ። ሕብረት ኣፍሪቃ ኣብ ዝሓለፈ ሳልስቲ ብዘውጽኦ መግለጺ፣ ዳርጋ ፍርቂ ናይቲ ተሓቲቱ ዘሎ ባጀት ክዋጻእ ብዝሓንጸጾ መደብ፣ ምስ ውድብ ጥዕና ዓለም፣ መራሕቲ ሃገራትን ህቡባት ስነ ጥበባውያንን ብምትሕብባር ሓገዝ ንምእካብ ክሰርሕ ምዃኑ ኣፍሊጡ። ኣብቲ ንዕለት 24 ጥቅምቲ ተመዲቡ ዘሎ ናይ ሓገዝ ምሸት፣ ከም ማእከል ንግዲ ዓለም ዝኣመሰሉ ኣህጉራውያን ትካላት እውን ክሳተፉ ምዃኖም ተሓቢሩ። ኮቪድ-19 ንምምካትን ብድሕሪኡ ንዝግበር ቁጠባዊ ሕውየትን ስትራቴጂ ውጽኢኡ ከም ዘሎ ዝገልጽ በቲ ሕብረት ዝቖመ ጉጅለ፣ ነዚ ናይ 300 ሚልዮን ዶላር ሓገዝ ንምእካብ ኣፍሪቃውያን ባንክታትን ትካላት ሜድያን ዝዓበየ ተራ ክጻወታ ምዃነን ኣፍሊጡ። ሞሮኮ፣ ደቡብ ኣፍሪቃ፣ ቱኒዝያ፣ ሊብያን ኢትዮጵያን ካብተን ቀንዲ በዚ ተላባዒ ሕማም ተጠቒዐን ዘለዋ ሃገራት ክኾና እንከለዋ፣ ኣፍሪቃ ብሓፈሻ ልዕሊ 1.2 ሚልዮን ሕሙማት፣ ልዕሊ 24,000 ከኣ ሞት ዜጋታታ መዝጊባ ዘላ ኣህጉር እያ። ንዑመር ኣልበሽር ናብ ኣህጉራዊ ቤት ፍርዲ ገበነኛታት ክቐርበሉ ዝኽእል መገድታት ንምዝታይ ወከልቲ እቲ ትካል ናብ ሱዳን ዑደት ኣካይዶም። እቲ ብኣኽባር ሕጊ ፋቱ በንሱዳ ዝተመርሐ ጉጅለ ኣብ ከተማ ካርቱም ኣብ ዝጸንሓሉ እዋን ምስ ዝተፈላለዩ ሰበ ስልጣን እታ ሃገር ርክብ ከካይድ ምዃኑ ተሓቢሩ። ኣልበሽር በቲ ኣብ ዳርፉር ዝተፈጸመ ጃምላዊ ህልቂትን ገበን ኣብ ልዕሊ ሰብኣውነትን ዘጠቓልል ዝተፈላለየ ክስታት ቀሪብሉ ኣብ ዝገሸሉ ተታሒዙ ናብ ሄግ ኣብ ዝርከብ ቤት ፍርዲ ክቐርብ ተበይኑሉ ምጽንሑ ዝፍለጥ እዩ። መንግስቲ ሱዳን ኣብ መጀመርያ ናይዚ ሒዝናዮ ዘለና ዓመት ንኣልበሽር ናብ ኣህጉራዊ ቤት ፍርዲ ከረክቦ ከም ዘይኮነ፣ ኣምሳይኡ ግና ተመሳሳሊ ፍሉይ ቤት ፍርዲ ኣቑሙ ነቲ መስርሕ ፍርዲ ከካይዶ ምዃኑ ሓቢሩ እዩ። ምስ ኣልበሽር ብተመሳሳሊ ጉዳይ ብኣህጉራዊ ቤት ፍርዲ ተኸሲሶም ዘለዉ ከም ኣሕመድ ሃሩን፣ ዓብድራሕም መሓመድ ሑሴን፣ ዓሊ ቁሻይ ዝርከብዎም ኣብ ትሕቲ ቀይዲ ክርከቡ እንከለዉ፣ ዓብደላ ባንዳ ግና ክሳብ ሕጂ ተሰዊሩ ከም ዘሎ ይግለጽ። ኣብ 2003 ዝጀመረ ቅልውላው ዳርፉር ልዕሊ 300,000 ህይወት ሱዳናውያን ከም ዘህለቐ ይፍለጥ። ክቡራት ሰማዕትና፣ ዜና ኣብዚ ተፈጺሙ ኣሎ። ቀጺሉ ዝቐርብ ትሕዝቶና ብዮናታን ሃብተ ዝዳሎ ናይ መዘናግዒ መደብ እዩ። ምክትታልኩም ክትቅጽሉ ብኽብሪ ዕድም። እዚ ድምጺ ራድዮ ኤረና እዩ።